ኢትዮጵያውያን ሙስሊም እምነት ተኸተልቲ ኣዝዮም ዝሓርቁሉ እንተደኣ ረኺብናካ ክንቀትለካ ኢና ኢሎም ዝፍክሩሉ እፎይ ዝተባሃለ ሓደ ሰብ አለ ኣብዚ ቲክቶክ። እኔ እውነት ነው በነገሬ ቢያገኝ ብገልኝ እኔ ደስ ይለኛል። እውነት ነው። ንሱ ብዙሕ ግዜ ኣብቲ ንሱ ዝምህሮ ትምህርቲ ኣብ ቁርኣንን ሓዲሳትን ከምዚ ዝብል ጽሑፍ ኣሎ እናበለ ንእምነት ምስልምና ተኸተልትን ከምኡ ድማ ነቶም ናይ ምስልምና እምነት ተኸተልቲ ዝበሃሉ መምሃራን መሻይኽን ኡስታዝን ይካትዖም እዩ። ኩሎም ግን መዓልትኻ ተጸበ እናበልዎ እዮም ዝኸዱ። ሓደ መዓልቲ ርዕቲዖም ኣይፈልጡን እዮም። እስኪ ነዛ ቪድዮ እዚኣ ንስማዕ እያ። እኔ እውነት ነው በነገሬ ቢያገኝ ብገልኝ እኔ ደስ ይለኛል። እውነት ነው። ቤተሰቤ ልጄን እናቴም ማለት ነው 1000 ጊዜ ቢሞቱብኝ እኔ አንተን አግኝቼው ነገር አድርጌ ከዚህ አስጠያፊ ስለምወደው ነብይ ከሚሰማ ህይወቴን መስዋዕት ቢያረግ እውነት ነው። እኔ ቢያገኝ በጣም ደስ ይለኛል። አሁን ስለጥልቁ አይደለም ስለጥልቁ አይደለም። ምን አለ መሰለህ አክብርልኝ። እኔ ነብዬ ነህ አይደለም ውደድልኝ። ተስማማው እኮ ወይ አንድ ነገር ነው። እሺ ወይ ተስማማው። አንድ አዳምጠኛ እኔ ተስማማው። አሁን አንተ ባልከው መሰረት ግን እንድገለኝ ድረስ ያደረገህና በጣም ያበሳጨ ግን እስቲል በቀን በ3 ቀን እሱ ለቀናል ትከታተለኛለህ ወይ ስለ ከዛም በላይ አልከኝ ወይስ ሁሉ ቀን ትከታተለኛለህ ማለት ነው። እስቲል ብትናደርብኝም ግን እየተከታተልከኝ ነው። ይህንን ባይል ኖሮ ወይንም ደግሞ ይህንን ዋሽቶብናል የምትለው ነገር አለ ወይ? ምክንያቱም የተጻፈ ካልኩኝ እየጠላኸኝ ያለው አንተ በተሳሳተ መንገድ ነው። የተጻፈውን እኔ ካልኩኝ ወይ አንዴ የተጻፈውን እኔ ካልኩኝ አንተ እየጠላኸኝ ያለው በተሳሳተ መንገድ ነው። እውነትም ደግሞ ያን ነገር መረጃ የሌለውን እያልኩ ከሆነ ደግሞ አንተ ትክክል ነህ፣ እኔ ስህተተኛ ነኝ ማለት ነው። ስለዚህ ለኦዲየንሱ ግልጽ ለማድረግ ያህል ለምሳሌ እንዲህ ትል ነበረ በነቢያችን ላይ እንዲህ ትላለህ፣ ይሄ ደግሞ ስድብ ነው የለም የምትለው ነገር አለ። ያለውን ከሆነ ግን እኔ ያለው ጥፋተኛው ሐዲሶችን የሰበሰቡት ያንን ያስተላለፉት ነብዩ ተናግሯል ያሉት ነው ማለት ነው። መታቀዋለህ በ6 ወር ውስጥ ስለ ነብያችሁ ዋሽተሃል ወይም ደግሞ የሌለ ነገር ተሳድበዋል የሌለ ነገር ብለሃል መጽሐፍ ላይ የምትለው ምታስታውሰዋለህ? ሰማለው አዎ ፈቲያ ሰው ነገር ላለው ከማለት በፊት የሚቀድመው ምንድነው ይሄ ነገር አለ ወይስ የለም የሚለውን ብታስታውስ ከሆነ ተናገር እስኪ። ወጣ እምባር ከም ሰማዕኹም እዚ ዝዛረብ ዝነበረ ሰብ እንታይ ይብል ዘሎ ንዓኻ ሓንሳብ ተዝረኸበካሲ ምቐተልኩኻ ንደቀይን ሰበይተይን ዋላ ስድራ ቤተይን 1000 ጊዜ ዋላ መይቶምሲ ኣይምገደሰንን ንዓኻ ግን ሓንሳብ ተዝቐትለካ ደስ ምበለኒ ምኽንያቱ ኣብ ልዕሊ ነብይ መሓመድ ሲ ዘየድሊ ዘረባ ትዛረብ ኢኻ ኢልዎ። እቲ እፎይ ዝበሃል ሰብ ድማ እንታይ ዝብል ዘሎ ንዓይ ክትቀትልኒ ትደሊ ኣለኻ ብምንታይ ምኽንያት ሓሴ እንተኾይነ በዚ ምኽንያት እዚ ሓሲኻ ኢኻ ኣብ ቁርኣንን ኣብ ሓዲሳትን ከምዚ ዝብል ጽሑፍ የለን ኢልካ ርትዓኒ ወይ ድማ ኣነ እንድሕር ሓቂ ተዛሪበ ኮይነ ብመርትዖ እውን ዝስዕረካ ተኾይነ ግን ንዓይ ዘይኮነስ ክትከሰኒ ዘለካ ነቲ ቁርኣንን ሓዲሳትን እምበር ምሳይ ምንም ዘዛርብ የብልካን። ስለዚ ኣብዚ ኦዲየንስ ዘሎ ኩሎም ተኸታተልትና ምእንቲ ክሰምዑና በዚ ምኽንያት እዚ ከሲሰካ ብለኒ ከምቲ እስኻ ትዛረቦ ዘለኻ ልዕሊ 6 ወርሒ ኩሉ ግዜ ይከታተለካ ኢልካ ንለኻ እንድሕር ትከታተልለኻ ካብ ቁርኣንን ሓዲሳትን ወፃኢ ሓሴ ንእምነት ምስልምና ዘጸለምክዎ ነገር እንተዳ ኣልዩ ከሰሰኒ ክሰምዓካ ኢልዎ ገዲፎ ወፅ ይገርም ብጣዕሚ ብዝኾነ ግን ኣዝዩ ምንም ክስዕርዎ ዘይከኣሉ ሰብ ከመይ ገይሩ እዩ ነዚ ቁርኣን እዚ ዝፈልጦ ኣነ ይገርመኒ። ኣብ ነፍሲ ወከፍ ዘልዓሉሉ ኣርእስቲ ኣብ ቁርኣንን ሓዲሳትን ዘሎ ጽሑፍ እናምፀአ የሕፍር ኣቢልዎ መኸይዳሉ ይገርም ብጣዕሚ። ብፍላይ እምነት ተኸተልቲ ደቂ ኣንስትዮ ኢትዮጵያውያን ብጣዕሚ እዮም ዝከታተልዎ። ብፍላይ ኣብ እምነት ምስልምና ንጓል ኣንስተይቲ ከመይ ዓይነት ወፅዓ ከም ዘሎ ዝሕብር ብዙሕ ጽሑፋት እናውፅአ ከምብባ ይገብረን እሞ
ከይደን ምስ ሰብኡተን ወይ ከዓ ምስ ስድራ ቤተን ስጋብ ዝበኣሳ ይኾናሉ በዚ ምክንያት እዚ ኣሰብኡት ድማ ነዚ ሰብ እዚ ረኺቦም ክንቀትለካ ይብልዎ ኣሎ ኣይረኸብዎን ኣገልግሎት ማለት እዚ ጸጋ የብዝሓሉ ጥራይ ክብል ደሊ ሰላም ኣምላኽ ምስ ኩልና ይኹን